راديو إيرنا ኣብ ሱዳን ሲቪላዊ ስርዓት ንምምስራት ኣብ መንጎ መሰጋገር ወተሃደራዊ ባይቶን ተቃወምቲ ፖለቲካውያን ውድባትን ናይ ዘተ መድረኻት ይካየድ። ቻይና ኣብ ጅቡቲ ዘለዋ መደባት ከተዕቢ ምዃና ትገልጽ። ቱርክን ቀጠርን ሓባራዊ ልምምድ ነፈርቲ ኣካይደን። ሰላምታ ይረሳዕናን ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤርና እትከታተሉ ዝኸበርኩም ሰማዕትና ካብዚ ኣብ ከተማ ፓሪስ ዝርከብ ስቱድዮና ዕዙዝ ሰላምታና ተቐበሎ። ብዝርዝር ናይ ዝኽሰምዖ ጽናሕኩም ኣርስታት ዜና ዝፍልም ናይ ሎሚ ሰሉስ 30 ሚያዝያ 2019 ፈነወ ሬድዮ ኤርና ፈለማ ወትሩ ሰሉስ ብወይኑ ሱሌማን እናተዳለወ ዝቐርብ መደብ ጨና ኣዳም ሒዝልኩም ቀሪቡሎ። ንዕኡ ብምስዓብ ድማ ኤርትራን ከባቢኣን ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ዕድሜናዮ። إذاعة إيرنا الدولية صوت أريتري مستقل راديو إيرنا ናጻ ድምፂ ኤርትራውያን ዕለታዊ ዜና። ኣብ ሱዳን ሲቪላዊ ስርዓት ንምምስራት ኣብ መንጎ መሰጋገር ወተሃደራዊ ባይቶን ተቃወምቲ ፖለቲካውያን ውድባትን ናይ ዘተ መድረኻት ይካየድ ኣሎ። ትማሊ ሶኒ 29 ሚያዝያ ኣብ ዝተኻየደ ዘተ ክልቲኦም ወገናት ክሳብ ምርጫት ሃገር ዝካየድ ግዝያዊ ናይ ልፍንቲ መሰጋገር መንግስቲ ንምቋም ተመያይጦም። ብጀነራላት ዝተመርሐ መሰጋገር ወተሃደራዊ ባይቶ ሱዳን ንኽልተ ዓመታት ኣብ ስልጣን ክጸንሕ ምዃኑ ድሕሪ ምእዋጁ ህዝቢ ሱዳን ምእላይ በሽር ጥራይ ዘይኮነ ሙሉእ ናይ ስርዓት ለውጢ ብምጥላብ ተቃውምኡ ክሳብ ዝእዋንዚ ይቕጽል ብምህላዊኡ እቲ ባይቶ ምስ ፖለቲካውያን ሰልፍታት ናብ ምይይጥ በፂሕ ዘሎ እንተኾነ ሓያሎ እስላማውያን ሰልፍታት ሱዳን ኣብቲ ምይይጥ ብዘይምስታፈን ንዓኣተን ገሊሉ ዝቐውም መሰጋገሪ መንግስቲ ከም ዘይቅበልኦ ይገልጻ ኣለዋ። ወተሃደራዊ ባይቶ ሱዳን ኣብቲ ሃገር ከገልግል ዝጸንሐ ስርዓት ሸሪዓ ከም ዝእለ እኳ እንተገለጸ ኣኽረርቲ እስላማውያን ሰልፍታት ከም ዘይጸወርዩ ዘጠንቀቕ። እዚ ከምዚ ኢሉ እንከሎ መሰጋገሪ ወተሃደራዊ ባይቶ ሱዳን ስልጣኑ ናብ ሲቪላዊ ስርዓት ከሰጋግር ብምጽዋዕ ሓይልታት ፖሊስ እቲ ሃገር ስራሕ ደው ናይ ምባል ኣድማ የካይዱ ምህላዎም ምንጭታት ዜና ካብቲ ሃገር ይጠቕሱ። ጅቡትን ቻይናን ኣብ መንጎአን ዘሎ ኩሉ ዓይነት ርክባት ብዝያዳ ንምዕባዩ ዘኽእለን ስምምዓት ከም ዝኸተማ ተገሊጹ። ቻይና ኣብ ጅቡቲ ዘለዋ መደባት ከተዕቢ ከም እትደሊ ኣፍሊጣ። እዘን ክልተ ሃገራት ነዚ ስምምዕ ዝኸተማ ፕሬዚደንት ጅቡቲ እስማኤል ዑመር ገለ ጎኒ ጎንቲ ካብ 25 ክሳብ 28 ሚያዝያ ኣብ ቤጂንግ ዝተኻየደ ዋዕላ ትበግሶ ቤልት ኤንድ ሮድ ምስ ፕሬዚደንት ሺ ጂንፒንግ ብምርኻብ ድሕሪ ዘካየዶ ምይይጥ እዩ። ፕሬዚደንት ገለብ ዘይካዚ ምስ ቀዳማይ ሚኒስተር ቻይና ሊሂስየን ሉንግ ብምርኻብ ኣብ ዝተጀመሩ ሽርክናታትን ብሕጂ ዝህልው ምትሕጋዛትን ብምትኳር ዘትዩ። ቻይና ካብ መሬታ ወፃኢ ሰራዊታ ዘስፈረትላ እንኳ ሃገር ጅቡቲ ክትከውን እንከላ ነቲ ኣብ ግማግም ባሕሪ ጅቡቲ ዝደኮነቶ ወተሃደራዊ ማዓስከራ ንምዕባዩ መዲባ ምህላዋ ይፍለጥ። ኣብ ምህናፅ መንገዲ ባቡርን ምስፋሕ ወደባትን ዝኣመሰሉ ሓያሎ ፕሮጀክትታት ጅቡቲ ብሒታ እትርከብ ቻይና ነቲ ሃገር ብናይ ቢልዮናት ዕዳ ጅሆ ትሕዛ ከም ዘላየን ሃገራት ምዕራብ ዝወቕሳ። ምስ ፍሕፋሕ ቻይና ናብዛ ስትራቴጂያዊ ኣቀማምጣ እትውንን ጅቡቲ ኣብቲ ሃገር ወተሃደራዊ ማዓስከራት ንዝውንና ኣሜሪካን ፈረንሳን ሻቕሎ ተሓዲሩ ከም ዘሎ በብእዋኑ ክጥቀስ ጸኒሕዮ። ቱርክን ቀጠርን ሓባራዊ ልምምድ ነፈርቲ ኩናት ከም ዘካየዳ ኣገልግሎት ዜና ቱርኪ ሓቢሩ። ኣብቲ ሓይልታት ኣየር ቀጠርን ቱርክን ዘካየድዎ ሓባራዊ ወተሃደራዊ ልምምድ ሓይሊ ኣየር ኣሜሪካውን ተሳቲፉ። ኣብ ቀጠር ቀዋሚ ወተሃደራዊ ማዓስከር ዘለዋ ቱርኪ ብምወላ ቀጠር ኣብ ሶማልን ሱዳንን ማዓስከራት ትኸፍት ከም ዘላ በብእዋኑ ክግለጽ ጸኒሕዮ። እቲ ኣብ 27 ሚያዝያ ኣብ ኣዶሓ ዝተኻየደ ሓባራዊ ልምምድ ነፈርቲ ኩናት ቱርክን ቀጠርን ከም ግብረ መልሲ ናይቲ ግብፂ ሕቡራት ኢማራትን ስዑድ ዓረብን ኣቐዲመን ዘካየድኦ ልምምዳት ምዃኑ ወተሃደራውያን ተንተንቲ የረድኦ። ኣብ ሃገራት ወሽመጥ ዓረብ ኣብ መንጎ ቀጠርን ስዑድ ዓረብን ተፈጢሩ ዘሎ ምክፍፋል ንዞባ ቀርን ኣፍሪቃ ሓዊስካ ንሓያሎ ሃገራት ናብ ናይ ወገናይ ወገንካ ፖለቲካ ደፊእዎ ከም ዘሎ ይፍለጥ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ። هذه إذاعة إيرنا ጨና ኣዳም ኣብ ራድዮ ኤርና
ሰላም ከመይ ተቐኒዩ ክቡራት ተኸታተልቲ መደብ ጨና ኣዳም ናይ ሎሚ ትሕዝቶ ድሕሪ መሰጋገሪት ሙዚቃ ሒዝና ክንቀርብ ኢና ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማኒ ሰናይ ምክትታል Today's my birthday, 26 years on earth. It's nearly 10,000 mornings. Well, it didn't go too fast, it didn't go slow. Many friends, many lovers, many songs, many bands, many broken plans. Well, I still don't know, where will I be tomorrow? Well, I still don't know, where will I be tomorrow? ምልልስ ማዕዶ ማዕዶ أنتم سبات نبر مبر تحريمنا كم زيلنا لينا نقتل سلامتاي كم زخونا له خنتاتنا لنا مس نفسنا خنزارب يلينا له زبل صحف أبصر رأيه قزيو سمع عنده إذا سألك هاتو قطو زيت قرفه انت لا ده زي كون تسرح اللي خمش كوم حيش سقطة مسكبة كالا قد زي تكبر سيلو حلكس كالا قد زي تكبر قوم نقر زي بلو خاب تسرح أنت حوي سقطانا كوم قال كليكانا قوم نقر يهلو أي هلو أنا تسسمع عني للخ نسخة نتناتي قوم نقر زي بلو تحف كتصبه صحي عاربك قالخ قبر زلو ونسخة كمي مالت كاي تردعنا زخبرك أخص تحوي بسنك تزنبرنا زعبنايون طبق ركب ويون حولنت بأخبرت حدا نقرك حتى كاي أبتنا تيقز متيخا كاب حساب مزراب بغتا مساي مقوياقن نعي متقعنا قوارصو بجاخي لكا بخبرتك حساب ويري إيتو بتتسلع على الرئيسن تولوكا بزي سكفتات صحاف إذن أول كزغان عزة لفخاقن بجاخي لكا نيو والله مالت كاي تردعنا دا خانا الزربا قوبو تبلو بتغتبلو الجلن دا توكسو أي تردع كان مالت يحجون لا تصحف تمليس كان بوبو تردي كالله نسخان كما كان زعمسلو سبات كتودو ستراي بحسب لكم أنا ما استرأين نخبلكا مسألة يحراي هو قد كورا خيبنا بخمغاتكم بحيلي ززبلنا ينفتولنا زي تتصحف بايتن بب أبتتصحف كوز اللكار إيتو كافل ولا نقفو ولا نتحسب فرصو ولا بدهايو دلايك أكبر بحساب تزرب كابزو وتأجن دلايك تقبرلون تبللون ولاون تراحي نبس خواتيخا تشنلو اتنات كاجز تراي كما كان مسل تغان تصحفو مو فلوت اندي انتا أجندا اللو حجون تتصحف قديفكا زي تتصحفي تنبب عقمن كئلتن انتلكا بحساب اندو بده فلوت إيمان كم زورا كم بعل نسخندا
دحرك أمس مهورات أنت خدك مهور تخون مسيلك مش فتي ما يحسك خان قنا كابت عن كليلك تنبربر نابلك خصابت وتقرب ربكاي انبر بحق الزربة خاين إيشاني أتم سرح زبوكم ديوم هيرو مخاز كل زربة انبر بعل نصغر نفالت إني نقول خلنا تعقم لكم دي قول خلنا حجي زربة أنتيك اتسقم بقول عتنا خلنا مستفلا لنا خساب حجي نسخة بقول عخمس نحكا يحس بي وما أنا دابا خمسار زي الدحل قوع كما خاب من قستي زحك كل كتوفة أيكونكو واي نزي أختبل دي خند زغته لغنا زوعلك كلاس قيلة بايا خسارة وعيله واوا مسيلكم بعل نصهم ما بس سبرة صحلته المصنبر تلاقيكم عندكم كا صباح نقوم اتويهم فلادو ريساهم كمان ابزي ايتاتوني كساب انا اريجه وي وز بحدغاغاطي مزموت مو ريسايكا عدخي اتو زخلكل كصني حيز زي منغستاو قاومان قرصن حقن دغن زي بلو سرعات يلك خامبار حوي حشكر كوين كازلخه إذا زمسل نقصنات سنبر بحساب نيات بنيحن كجادد يزقبو أنت صلاينا كورمي أنا دا نترأس قدي فيه خمخان ود خمخان زرق ما أنت أنا متفق عندي نغيل زلو صاحياي تفلت صاحياي جميري كد كد نتوم صراح زهابو خاتلاكم مالليت ما للي دا مستفي لكم حجون تفيع مو تفي أنتو خينا دا بخينا لي خاني كما خاحزاق تسقدر لله أمو ما للي دا نإرثران هزبان نمتفقي حلما زي كونكم انتبلوها أنا توم مسلتين تبلو متصان حكا دما تنسائي هزبن هاجرن إرتراني دقس تنسي إلدان حلمه سلازي أنتعرب حقا خمي لاخت لكنا ناتقل كيد راي كيد مالا لي تلقى لهم كيد أنا خا زروق مع انتاي لقى لهم كابس قسم برمان إسيغا سلاينا جبت فتح بلوا بتفترف كدولو فتح بل كم علمي حسب إذن أقرني أسري قلبتي قرني يزرع أمرو قنا يقرني أمرو زهاب أسترو في بلون نفسي محارمة عبيتي هذه إذاعة إرنا كبراتن كبرانن عبوتات عديتات ولدي من إسيات مزانو نتم زرسعكمني كتذكروني نتم زي تفلطوني كتلاليوني عدمنت عنان ذهب النجيتا مسجانا يخلنا ندحريك ملس حزب إريترا بفشيختا سنو بتاقيت إيدو بتصعد على لبو سلزعبيني اتزعبين هابوني وانا يكبكم حجم بار عب حلوف جزيه سب مخانكا انتاي مسكركا إلي نيري عب سورام ساعتهون إريتراوي مخانكا انتاي مسكركا إلي عب اسمرام سحاتتكم تاسيرانا إلو مني أمدام ساعته دما عيبر حالنا نجينا إلو مني حج دما هاجر النت بقينا سلزلنا هاجراوي
أنت هاجراوي يتبل بملحس بجبري هاجراوي تخونك قبوك حدث نسلام جن مسرتي خمو فرفري أبزح المعلم ناي عدمة خاص بزح إريتراولو بعلية بوغن بسلطان بتمكح تزناقص سسموغن علو متوعتها ولدو مش ملكت تكبارو زمصو زخدو ابتخاص زلخا هاجراو تبحال تشجيروم إلكا سؤونات ايتدحال ايفلطو من يلكا زي كون ايتمحل عبد السلطان كحتر زي نوح كاب سلاسة نحاسو تانجيسكا نحكي تحسسا عود اكيا مهرتا عبسا شكانا سسعن تعبيتن حبيروم عمدا لبخا عقدهم سريحهم رقود غيرهم خا تفتصم تئزازهم نعشنت بتعبيت صبيح كاتب العو نحكنيان مستوعلن بحمية تقلعو صديا صبوق صلالي زوقعو ننبسخا بنبسخا بعلخا تلاقد اما بمنتاي دعا كاب انسسات بلت عراويتون قانقوالوهم حسابهم زقلت نسلطان كان وغن كان كاب عليتا تابلتكا هاجراوي اتبل تورور لسانكا تحستوكا ازت خوينو جن اخيلكا فشلكا خوينو كوا هيا تبل هاجراوي انت هاجراوي هاجراوي اتبل بملحس بزي قبري هاجراوي تخونكا فحز بلهز بسميركا فرفري عبزح المعلم ناي عدمة خاص بزو هاجراوي اللو بعلية بوغن بسلطان زناخس سسمو قنا اللو متوعتا ولدو مش ملكت تكبارو زمصو زخدو زلخا هاجراو تبهال تشكيرهم تكا سونا تايدهال عيفلتو من يلكا زي كون عيفحال عبد عدمي حدل زي نوح كاب سلاسة نحسو تانجيسكا نحكتك عودي
ትላገድ እሞ ምምንታይ ካብ እንስሳ ትበልጥ እንስሳ ቋንቋ ኣለዎም ሓሳቦም ዝገልጥ ንስልጣን ካል ወገንካን ካብ ዓልየትካ ናብ ፊትካ ሃገራዊ የትብል ንውርውር ልሳንካ ርስቶኻ ዝኮይ ፈሽካ ኮይ ንስልጣን ካል ወገንካን ካብ ዓልየትካ ናብ ፊትካ ሃገራዊ የትብል ንውርውር ልሳንካ ርስቶኻ ፈሽካ ኮይ هذه إذاعة إرنا. هنا إذاعة إرنا الدولية. إرتران كبابيان أما كانت زين عالم. سلام زخبركم تخطاتلتي مدب إرتران كابيان كما يتغنيو لومي أبز حلفة قنيات أبز تفلالي كتماتات أوروبان سمين أمريكان يأكل بزبل دمتي نزكايد زلو هزباو أخيبان أبز تفلالي كوابيتات نزكايد زلو وعلاتات بمدكاس نحلوفن هلون تموكروك ألسز بإرتراء كنتسسينا كتكتاتولونا نعدم. هذه إذاعة إرنا. هنا إذاعة إرنا الدولية. دحر عرق السلام إتو إرترا بزح إرتراوي بوحدو أسرات بوليتيكان حلنان كفتحو هاجراوي عرق أحوات كجبر أفقدو سدتن قرابة هاجراتن كوينوم ما أنت سلامن دحنتن هزبوم تقديسوم دمتنا يسمع كبلوت صنحو تقاوم تحيلتات قالسوم بسلاماو من قدي كقدسلو كعدمون أبهنسات هاجر ترقوم كبركتون تقاوعيت عرق السلام أحوات كرئي هارر كبل تانيحيو يخون نبر تتبيتو أي سمران بنتارو اتدوبنا كي تحنتتن لولاو مريتنا نتأخيوتن زبت زتا زبت للزب كبل بتسنحة سرعة تقدف نتقبلو تسنحة زربار السعو أبز حلفة إسرع عمتاي كسرنان نبرتنا بملؤو أملي سنينا كاب مملكات دوبات سعبي كالقوانينا اللونا إلولو أبرأسيو بريزيدنت إسياس دكتور أبي ملأ حلفنتي بكالخو نسخة مرحانا مسبلون أبدراش مليونيوم نهزب إثيوبيا أبز جبرو ناي سلام تملقتي نحنت معلتو انتقن أبز بور إيوو زي فل تحقواس تحوقيسو أبدراش مليونيوم حنقنق النبلة أفلو مستفتفن زبسحة إرتراوي مراحنا مستعنو يلون كساب مبال بتحلو قدمون انتقنا لعلعقن إنا تفتون إنا تخبرن بزي مخنيات أبز بوز جاكنا نمن إسيات باروت كايرو بحسوم محدرقو رقيتو زنفتن زبتنن قال زي تفلت نأمرو تساقم حلي ومبر بتعنو يكونن زبل سلزنبرة نتاقباراتو بحمام سنة أمرو زي تمرامرولو زيقاتات وحدات يكونون قنكا إرتراوي ننفس وكف زوردو زي سنبر قفعن بدلن بعلو ملاش النهبن بمغنياتات النافقوسن ازي سبقاي نبينون دي خوينو مسارحتي سيئنو أمريكان معرابن تتسابي أمنا دايما دايلوم كويناتو اللي عملنا كابون العلمو من ينزز بن هاجرن كحليلو نسلاس عمتات تقاليسو ناس النتا متيو كبقعدو حج خجقن كوينو النابلة نتبعلون تلقى أختون بتحتن بقلعن زنسحو مخنياتات النادقاقمة سلستتصاورو كساع تعود زوت تصورو خبيدو نايلو تقزي بليعو حجقن بسم عرق السلام إتو إرترا بملكات دوات مستونزفة مشارقتون ممهرتون أحواتو زيكونو ناي ربحا قرابتو مسكونة تدميرنا حسب كنكافلينا زبل نقاريت مدمار مستقالعها دحر دقيم هزب إرتران إثيوبيان كلت هزبتاتيوم زبل تاريخ زي فلتيوم استباهله حيل بحر إثيوبيا أبت بجاقانو إرتراوان تسعيرو استنقللو ودبات إرترا داقم كتكال مخانو مراح جبوتي عمر قلم سحبرن
ኤርትራዊ ጉዳያት ሃገሩ ብሰበስልጣን ኢትዮጵያ ክንገሮን ልዕሊ ማንም እዋን ኣብ ጉዳይ ሃገሩ ተጸባይን ጓናን ምስኮነን ካብ ፍቐድኡ ኩርናዕ ዓለም ይእከል ዝብል ድምፂ ለውጥን እምቢታን የቃልሓሎ ግን ከዓ ብዙሓት ቅዱሳት ዜጋታት ኣብ ዝተፈላለየ ኣኼባታት ከም ዝበልዎ ይእከል ጥራሕ ንበይኑ ስቓይ ህዝቢ ክሕፅር ኣይክእልን እዩ ክንደይ ሳዕ ይእከል ዘይተባህለ ክንደይ ሳዕ ግፍዕን ሕሰምን እዚ ስርዓት ዘይተነግረ ክንደይ ዘስካሕክሕ ግፍዒ ዝበጽሖም ናይ ዓይኒ መሰኻክር ኣቤት ዘይበሉ ኤርትራዊ ክንደይ ሳዕ ስኑ ዘይሓርቀመ ግን እንታይ ተገብረ ኣብ ምንታይ ተበጽሐ ዝብል ሕቶ ብምልዓል እቲ ጉዳይ ጸርፍ እሞ ዝገደፍና የብልናን እንተ ከብቲ እሞ ወሲዶሞን እዮም ከይከውን ስክፍታኦም ክነግሩ ጸኒሖም ኣለዉ እዚ ዝለዓል ዘሎ ስክፍታ ከዓ ብሸለልትነት ዝሕለፍ ኣይኮነን ነገራት ክንደይ ሳዕ ኣብ ቅድሚ ዓይኒ ደለይቲ ፍትሕን ለውጥን ክብርዐን ክንደይ ናይ ለውጢ ዕድላት ክመክን ተረኣዩ ሕጂ ኸ እዚ ኣብ ፍቐድኡ ኩርናዕ ዓለም ዝጓሃር ዘሎ ናይ ለውጢ ስምዒትን ድሌትን ብኸመዩ ግብራዊ ክኸውን ዝኽእል ደላይ ፍትሒ ኤርትራዊ እንታይ ዓይነት ኣድማዒ ናይ ቃልሲ ኣገባብ ክጥቀም ይግባእ ንለውጢ ዝድርኹን ዝዕንቅፉን እንታይ ዓይነት ረቋሒታት ኣለዉ ወዘተ ወዘተ ዝብሉ መወዳእታ ዘይብሉ ሕቱታት ክሓትትን ክምርምርን ነፍሲ ወከፍ ንለውጢ ክደፍእን ክዕንቅፍን ዝኽእል ጉዳያት ብደቂቓ ጽኒዑ ምስ ክውንነት ዝጋጠም እስትራቴጂ እንተዘይስኢሉ እዚ ሕጂ ኣብ ፍቐድኡ ዝጓሃር ዘሎ ድምፂ ለውጢ እንተ ጸርፍ እሞ ዝገደፍና የብልናን ክኸውን ይኽእል እዩ ስለዚ እዚ ሓይሊ እዚ ብዝግባእን ብዘድምዕን ኣገባብ ክውደብን ናይ ለውጢ ጸዓት ክኸውንን ኩሉ ሃገርን ህዝብን ንምድሓን ድቃስ ሲኢኑ ዘሎ ኤርትራዊ ክሓስበሉን ክሓመሉን ግድን እዩ ብዘይ ውሁድ ስራሕ ብዘይ ንጹር ራእይ ብዘይ ብቑዕ ውዳበ ዝዕወት ዝኾነ ይኹን ምንቅስቓስ የሎን ንፋስ ትማልንሎምን ንምግንዛብን ሕሉፍን ህልውን ንምምዛን ዝሕግዝ እንተኾይኑስከ ንዝሓለፈ 30 ዓመታት መግዛእቲ ህግደፍን ቃልሲ ሓርነትን ምስ ዝቐደመ 30 ዓመታት ባዕዳዊ መግዛእትን መኸተ ብረታዊ ተጋድሎና ብምውድዳር ንገምግም እቲ ፍጻሜን ክውንነትን ዋላውን ብግዜን ቦታን ዝፈላል እንተኾነ ኣብ ዑደቱን ምልክታቱን ብዙሕ ተመሳሳልነት ኣለዎ እሞ ኣእምሮ ወዲ ሰብ ብግዜን ኩነታትን ማዕረኽንደይ ብኣሉታን ኣዎንታን ከም ዝጽሎ ነቶም ዝውድቡን ዝመርሑን ጥራሕ ዘይኮነ ንኹሉ ደላይ ፍትሕን ለውጥን ዜጋውን ብዕምቆት ንኽሓስብ ስለ ዝሕግዝ በብምኽንያቱ ንርአዮ ኣብ ኣርባዓታት ናጽነተይ ዝበለ ህዝቢ ኤርትራ ነዚ እዋንዚ ብዝመስል ፖለቲካዊ ውዳበታትን ህልኽን ኣብ ንሓድሕዱ ክናቆት ድሕሪ ምጽናሕ ዓቕሙን ሓድነቱን ዝመዘነ ባይቶ ሕቡራት ሃገራት ረብሓ ፈታዊት ኢትዮጵያ ብምቐዳም ኣብ 1952 ብፌደራላዊ ውዕል ምስ ኢትዮጵያ ቆሪንዎ ጸኒሑ ከም ዝተረጋገጸ ጉዳያት ወፃኢ ኣሜሪካ ነበር ጆን ፎስተር ዳላስ ኤርትራ መሰል ርእሰ ውሳኔኣ ክኽበረላ ዝግባእ እኳ እንተነበረ ንረብሓ ኣሜሪካ ክንብል ግን ምስ መሓዛና ኢትዮጵያ ክትቆረን ወሲና ኣሎና ብምባል ንህዝቢ ኤርትራ ኣብ ደራዕ ግዝኣት ክቆርኖ እንከሎ ህዝቢ ኤርትራ ገና ኣይበሰለን ጽኑዕ ውህደትን ሕብረትን የብሉን ዝብል ነገር ኣብ ግምት ዘእተወ ምንባሩ ኣይከሓድን እዩ ፌደራላዊ ውዕላት ኤርትራ ብርኡይ ምስ ተሸራረፈን መሰላት ኤርትራውያን ብግህዶም ምስ ተጋህሰን ኤርትራውያን ኣቤት ክብሉ ጀሚሮም ግን ሰማዒ ኣይረኸቡን ስርዓት ሃይለ ስላሴ ንህዝቢ ከበሳን ቆላን ብሃይማኖታዊ እምነት ፈላልዩ ንሓድሕዶም እናጋጨወ ክገዝኦም ፈቲኑ ፌደራላዊ ውዕል ፈሪሱ ባንዴራ ኤርትራ ብወግዕ ምስ ወረደት ኣብያ ኤርትራውያን ንሂሩ ግፍዒ ስርዓት ሃይለ ስላሴ ከዓ ብኡ መጠን ከሪሩ ኣብ ብዙሓት ዓድታት መታሕት ብኣጋርን እነፈርትን ህልቂት ተፈጺሙ መስከረም 1961 ብመሪሕነት ኢድሪስ ዓዋተ ብረታዊ ተጋድሎ ተጀሚሩ ግን መቓልሕቲ ብስራት እናብ ህዝቢ ቀልጢፉ ኣይበጽሐን እቲ ብፍቕዲ ኣጻብዐን ሒደት ጠበናጁን ዝጀመረ ሰውራ ኣብ ዝተፈላለየ ከባቢታት ንህላዊኡ ዝገልጽ መጥቃዕቲ ክገብር ምስ ጀመረ ስርዓት ሃይለ ስላሴ ይዕቆብሉን ይንቀሳቐስሉን እዮም ኣብ ዝበሃል ዓድታት መታሕት ግፍዕታቱ ቀጺሉ ከበሳታት ኤርትራ ግን ደሃ ኣይነበሮን ገና ግፍዒ መግዛእቲ ኣብ ቤቱ ኣይኳሕኩሖን
እቲ ህዝቢ መታሕት ግን ንዘጋጥሞ ዝነበረ ግፍዒ መግዛእቲ ክምክት ናብ ውድባት ኤርትራ ውሒዙ ሕጂ ግን ብሰንኪ ማሕበራዊ መራኸቢታት ኣብ ርሑቕ ገጠራትን ከባቢታትን ዘጋጥም ፍጻሜኡ እንተኾነ ኣብ እዝኒ ህዝቢ ክበጽሕ ግዜ ኣይወስደሉን እዩ እንተኾነ እቲ ማሕበራዊ መራኸቢታት እውን ማዕረቲ ጥቕሙን ኣገልግሎቱን ጉድኣት እውን ስለ ዘለዎ እቲ መቐናቕንቲ ሓይልታት ማዕረ ክንደይ ብብቕዓት ይጥቀሙሉ ኣዝዩ ኣገዳሲ እዩ ምኽንያቱ ንህዝቢ ዝዓውንን መኣዝኑ ዘስሕትን ብዙሕ ናይ ፈጠራን ናይ ሓሶት ዜናታትን ክቃላሕ ንርእን ንሰምዕን ስለ ዘሎና ሰውራ ኤርትራ ድሕሪ ናይ 30 ዓመታት መሪር ብረታዊ ተጋድሎ ዓዲ ኣትዩ ናጽነት ያው ምስ ገበረ ኣብ ፖለቲካዊ ጉዳይ ሃገሮም ክሳተፉ ንዝተኸልከሉ ሓይልታት ተሓኤ ነበር ኮነ ተደናገጽቶም ጥሩፍ እስላማዊ ስምዒት ዘሪኦም ሰላም ኤርትራ ክዘርጉ ተላኢኾም ብዝብል ክሲ ብዙሓት መምሃራን ቁርኣን ከካብ ቤቶም ተጨውዮም ተሸሪቦም ግን ከኣ እቲ ዝሰምዐ እቲ ኣብ ቤቱ ዝበጽሖን ኣብ መቕርቡን ጎረቤቱን ክፍጸም ዝረኣየን ጥራይ ስለ ዝነበረ ነቲ ፍጻሜ ዝኾነኖ ኣይነበረን እቲ ውሑድ ዝሰምዐ ኸዓ ድሕሪ ዝኹሉ መስዋዕትን ተጋድሎን ሃገር ነጻ ኾይናስ ኣይ ዓመት ኣይ መንፍቕ ሰላምና ክዘርጉ ንዝፍትኑ ድኣ እንቋዕ ገበርዎም ዝብሉ እንተዘይኮይኖም እስከ ድምፅቶም ክሱሳት ከንስማዕ ንሳቶም ከ እንታይ ይብሉ ወይ ስለምንታይ ቤት ፍርዲ ዘይቀርቡ ዝብል ኣይተሰምዐን ቅድም ኮነ ክሳብ ዝቐረባ ዓመታት ዓለምና ከምዚ ሕጂ ዘላቶ ብመሳርሒታት ቴክኖሎጅን ሓበሬታን ስለ ዘይማዕበለት መንግስቲ ንዝኾነ ክዕፍኖ ዝደለየ ሓበሬታ ከዓብጦን ድራማታት ሓሶት ሰናኒዑ ብማዕከናት ዜናኡ ጽዑቕ ፕሮፓጋንዳዊ ጎስጓስ ብምክያድ ክዘርጎን ልዑል ተኽእሎ ነይርዎ ሕጂ ግን ነፍሲ ወከፍ ፍጻሜ ግዜ ከይበልዐ ክቃልዓን ክብድሃን ይኽእል ስለ ዘሎ ንደላይ ለውጢ ዓብ ዓወት እዩ ግን ከኣ ከምቲ ኣቐዲሙ ዝተባህለ ንዕድላት ማሕበራዊ መራኸቢታት ብብቕዓት ምዝጥቀሙሉ ጥራዩ ስለ ዝኾነ ከምቲ ስርዓት ሃይለ ስላሴን ተጋደልቲ ኤርትራ ንኤርትራ ናብ ዕራብ ክሸጥዋን ከመስልምዋን ዝደለዩ ሸፋትዮም ብምባል ጠቂኑ ዝሃደኖም ህግደፍ ከኣ ነቶም ናጽነት ካብ ተረኽበ ኣብ ፖለቲካ ሃገርና ከም ውድባት ክንዋሳእ ኣሎና ዝብሉ ዝነበሩ ካብ ተሓኤ ዝበቖሉ ሓይልታት ብስም ጥሩፍነት በሊልዎም ነቶም ኣብ ሃገር ክንቀሳቐሱ ይኽእሉ እዮም ዝበሎም ተደናገጽቶም ከኣ ኣሲሩ ሸሪብዎም እቲ ቀደም ግፍዓ ሃይለ ስላሴ ገና ናብ ከበሳታት ስለ ዘይደየበ ቃንዛ መታሕዝ ዝተኻፈለ ውሑድ ኤርትራዊ ነይሩ እቲ ስርዓት ሸፋትዮም ኢሉ ስለ ዝጠቀኖም ሽፍታ ከኣ ዓማጺ ቀታሊ ከታሪ ብምዃኑ ካብቲ ፖለቲካዊ ኩነታት ሃገር ዝርዳእ ውሑድ ምሁርን ንቑሕን እንተዘይኮይኑ ብዙሕ ምድንጋጽ ኣይተረኽበን ብቐንዱ እውን ብሰንኪ መራኸቢታት ደሃይ መታሕት ናብ ዝባን ከበሳ ቀልጢፉ ኣይበጽሐን ተምሃሮ ላዕለዋይ ደረጃን ዩኒቨርሲቲ ኣዲስ ኣበባን ንግህሰት ሰብኣዊ መሰላት ተቃዊሞም ናብ ቃልሲ ምስ ተሰለፉ በቲ ኣብቲ ህዝቢ ክሰርጽ ዝተደለየፈላለየ ኣተሓሳስባ ክርስቲያን ምስ መግዛእቲ እስላም ምስ ገድሊ ዝመስል ኣተሓሳስባ መንእስያት ሱሳታት ኣብ ቃልሲ ምስ ተሰለፉ ዘጋጠሞም መከራ ንኣቃውማን ደረጃ ኣተሓሳስባን እቲ ሕብረተሰብ ዘንጸባርቂ ነይሩ ኣብ ፈለማ ሱሳታት ዝተሰለፉ ብዙሓት መንእስያት ከበሳ ብሃይማኖታዊ እምነቶም ብዙሕ ግፍዕታት ወሪድዎም እዩ ሓደ ካብቲ ንቓልሲ ህዝቢ ኤርትራ ግዜ ዝበልዓሉን ምኽንያት ምፍጣር ክልተ ውድባትን ኩናት ሓድሕድን ከኣ ኣብ ሓድሕድ ሰፊኑ ዝነበረ ምጥርጣርን ዕብለላ ፖለቲካዊ ስልጣንን እዩ ምፍልላይ ኩሉ ሳዕ መንገዲ ውድቀትን ዕንወትን እዩ ምፍልላይ ትማልን ሎምን ንኤርትራውያን ዝፈጠረልና ዓበ ሰላም ምህላው ምዝካር ትምህርቲ እዩ ብሓድነት ስለ ዝተዓወትና ንኽልቲኡ ጫፋት ዝምስክር ተመክሮሎና ህዝቢ ኤርትራ ሓደ ኣካልን ኣምሳልን ኮይኑ ሓቢሩ ናጽነት ስለ ዘይበለ ምስ ኢትዮጵያ ብፌደሬሽን ተቆሪኑ ፌደራላዊ ውዕል ብሓይሊ ፈሪሱ መሰሉ ምስ ተጋህሰ ሓቢሩ እምቢ ስለ ዘይበለ ስቓይ መግዛእቲ ነዊሑ ንጉስ ሃይለ ስላሴ ንጥርዓንን ኣቤቱታን ህዝቢ ሰሚዑ ክንዲ ዝምልስ ከም ማንም ገዛኢ ንህዝቢ ብሃይማኖትን እምነትን ፈላለዮም ሓድሕዱ ከናቑቱን ሓባራዊ ጠለባቱ ክዘርጉን ፈቲኖም ዳርጋ እቲ ዝበስሐ ከበሳዊ ህዝቢ ኣብ ክንዲ ንናጽነት ኤርትራ ብሓደ ቃል ዘድምጽ ብተጽዕኖ ኦርቶዶክሳዊት ቤተ ክርስቲያንን ብትሑት ደረጃ ንቕሓቱን ሕብረትን ሓድነትን ክመርጽ እንከሎ
መብዛሕትኡ ቆለታይ ተኸታሊ ሃይማኖት ምስልምና ግን ናጽነት ዝብል መርገጺ ከም ዝነበሮ ዛጊት ተሰኒዶም ዘለው መጽሓፍቲ ታሪኽ ይነግሩና። ስርዓት ሃይለ ስላሴ ንጠለብ ናጽነት ክደቁስ እዞም ኣስላም ኤርትራ ንህዝቢ ኣሞስሊሞም ናብ ዕራብ ክሕውስዎ ይቃለሱለዉ ዝብልን ካልእ ዝተፈላለየ ዘራጊ ፕሮፓጋንዳ ብምዝርጋሕ ህዝቢ ኣብ ዕላማ ናጽነቱ ከይዓስል ተቓሊሱ። ስርዓት ኢሳያስ ከዓ ነቶም ድሕሪ ደማዊ ኩናት ዶባት ኢትዮ ኤርትራን ህልቂት 20,000 መንእስያትን ኣካይዳና ነመሓይሽ ድኽመታትና ንፈትሽ ብልዕልና ሕጊ እንገዛእ ብምባል ናብ ህዝብን ሰራዊትን ቅሉዕ መልእኽቲ ዝጸሓፉ ጉጅለ 13 ከም ልኡኻት ወያነ ነቶም ድሒሮም ይእከል ዝበሉ ሚኒስትራትን ጀነራላትን ዝርከብዎም ገዳይ መራሕቲ ሰውራን ሃገርን ሕቶ ለውጢ ዘቕረቡ ጉጅለ 15 ሰዓብቶምን ከዓ ብምዕራብን ሲኣይኤን ተመዊሎም ምስ ወያነ ዝተሓባበሩ ከዳዓትዮም ብምባል ሰፊሕ ናይ ጥፍኣት ወፈራ ብምክያድ ህዝቢ ኣብ ናይ ለውጢ ማዕበል ከምዚ ዓስል ገይርዎ። ኣብ ዝምበኣር ቀንዲ መሳርሒ ጭፍለቓ ምልካውያን ስርዓታት ጸለመን ጠቐነን ምዃኑ ርኡይ ኣብነት ኮይኑና ኣሎ። እቶም ንህዝቢ ኤርትራ ውሑድ ኣይበደልናዮን ድሕሪ ደጊም ድምፁ ንስማዕ ስልጣን ናብ ህዝቢ ንረክብ ዲሞክራስያዊ ሕብረት ሰልፋዊ ስርዓት መስሪትና ንሃገርና ናብ ቁኑዕ ማእዝን ንምርሓያ ዝበሉ ንመሪር ግዝያት ብረታዊ ተጋድሎን ንደበና ጥፍኣት ኩናት ዶባት ዘህድኡን ህዝቢ ዘድሓኑን ኣርካናት መራሕቲ ብምጥቃን ባዕሉ ኸሲሱ ባዕሉ ኣሲሩ ኣብ ቅድሚ ሕጊ ከየቕረበ ሸሪብዎም ክሳብ ሕጂ ከዓ ብዘይዳሃይ ተሰዊሮም ጠፊኦም ኣለዉ። ሽዑ ህዝቢ ብሓደ ድምፂ ኣብ ፍርዲ የቕረቡ እቲ ዝብልዎ ንስማዕ ቃሎም ክህቡ ይፍቐደሎም ስለ ዘይበለ ንሳቶምን ስድራ ቤቶምን ግዳይ ኮይኖም ተሪፎም ብኡ መጠን ከዓ ስቓይ ህዝቢ ነዊሑ። ካብ ሎሚ ትማሊ ሓይሽ ክበሃል ከዓ ብዘይ ምኽንያት ኣይኮነን። ኣብ መግዛእቲ ሃይለ ስላሴ ተቃውሞ ዘስምዑ ዜጋታት ሸፋቱ እናተባህሉ ብዘይወዓልዎ ገበን ብሽፍትነት ተኸሲሶም ኢፍትሓዊ ፍርዲ ዝተዋቦም ብዙሓት እኳ እንተኾኑ ከምዚ ናይ ሕጂ ከም ዘበነ ኢሳያስ ግን ኣይኮነን። ብዝወሓደ ሽዑ ማንም ዝተኣስረ ሰብ ገበኑን ውዕሉኡን ብዘየገድስ ኣብ ቤት ፍርዲ ይቐርብን ጉዳዩ ይስማዕን ነይሩ እዩ። ሕጂ ግን ሕቶ ዘቕረበ ንህዝብን ሃገርን ዝጠቅም ዝተዛረበ የኽፍኣልና ኣሎ ዝበለ ኩሉ ቤቱ ጉድጓድን መቓብርን ኮይኑ ተሪፉሎ። ኣብ 60ታት 70ታት 80ታትን ፈለማት 9ታትን ምረት መግዛእቲ ዘዝተሰምዖ ዝበዝሕ መንእሰይ ናብ ሜዳ ክጽንበር እንከሎ ድሕሪ ናጽነት ምሕደራ ህግደፍ ዘዝመረሮ ከዓ ንስደት ክውሕዝ ጀሚሮ እቲ ቀዳማይ ሃገራዊ ናጽነቱ ንምርጋጽ ብብረት ክገጥም እንከሎ እዚ ዳሕረዋይ ሰብኣዊ ክብሩን ሓርነቱን ንምጉንጻፍ ብብርዕን ድምፅን ክገጥም ተራእዩ። ብዙሓት ተጋደልቲ ህዝባዊ ግንባር ነበር ምስተን ኣቐዲመን ካብቲ ሓኤ ዝበቖላ ክቃለሳ ዝጸንሓ ፖለቲካ ውድባት ተጸንቢሮም ክቃለሱ እውን እንተፈተኑ ዳርጋ ንናይ ሱሳታት ብዝመስል መንፈስ ብሃይማኖታዊ እምነት እኳ እንተዘይኮነ ልኡኻት ግደፍ እኳ ይኾኑ ብዝብል ፍርሒ ምጥርጣር ነጊሱ ከምቲ ዘድለ ከየድምዑ ኣብ ዕንክሊል ኣትዮም። እቲ ቀዳማይ ቃልሲ ኣንጻር ባዕድን መግዛእትን ብምንባሩ ዋላ እውን ኣብ ነዊሕ እዋን እንተነበረ ብፍላይ ኣብ ክበሳታት ኤርትራ ገፍዕን መከራን መግዛእቲ ምስ መረረ ህዝቢ ሓቢሩ ሆይሉ ንጸላኢኡ ገጢምዎ በቲ ኣብ ነፍሲ ወከፍ ወራርን መኸተን ብኽቡር መስዋእቲ ጀጋኑ ደቂ ህዝቢ ዝርከብ ዝነበረ ዓወታት ከዓ ሓፋሽ ህዝቢ ኤርትራ ነቲ ቃልሲ ካብ ውሽጭን ወፃን ክድግፎን ክሳተፎን ስለ ዝኸኣለ ዕምሪ መግዛእቲ ሓጺሮ ኣብዚ ግፍዕታት ስርዓት ግደፍ ንምግጣም ዝግበር መኸተ ግን ቦታ ቃልሲ ሃገራት ስደት ግንባራት መኸተ ድሕሪ ስክሪን ፓልቶካት ንሱውን ኣብ ትርፊ ግዜ ብትምኒት ብጽሑፍን ዘረባን ሓውሱ ብጸሎት ስለ ዝካየድ ዋላ እውን ስርዓት ግደፍ ባዕሉን ኣንጻር ገዛእ ነፍሱን እናተቓለሰ ደንበ ተቃውሞ ክስጉም ዘይከኣለ መኸትኡ ዘረባን ጽሑፍን ስለ ዝኾነዩ
ይኹን እምበር ተግባራት እቲ ስርዓት ንምቅላዕ ዝተገብረ ክሳብ ሙቃም ኮሚሽን ሕቡራት ሃገራት ኣብ ምፅራይ ግሰት ሰብኣዊ መሰላት ኣብ ኤርትራ ዝተኻየደ ስራሕ ኣብ ግምት ዘእትዮ ግን ከዓ ሕጂ እውን እንተኾነ ሃገር ኣብ ኣዝዩ ኣሰካፊ ኩነታት እናሃለወት እውን ደንበ ተቃውሞ ኩሉ ፍልልያቱ ጽቢቡ መንገዲ ዓወት ስኢሉ ስቃይ ህዝቢ ክንዲ ዘሕፅር ኣብ ስቶኮልም ኣብ ዝተገብረ ምርጫ ሃገራዊ ባይቶ ኣስላም ዓብሊሎም ኣብ ለንደን ኣብ ዝተጋብአ ዋዕላ ምርጋጽ ዲሞክራስያዊ ለውጢ ኣብ ኤርትራ ደቂ ከበሳ ዛይዶም እናተባሃለ ብፍላጥ ይኹን ብዘይፍላጥ ዝግበር ታዕታዕ ኩሉ ደላይ ፍትሒ ክነቕሓሉን ኣብ ኩሉ ዘካይዶ ንጥፈታት ብዝተኻለ መጠን ንሕብረተሰብና ዘንጸባርቕ ምስልን ኣቃውማን ክህልዎ ክጽዕር ምዝኽኻሩን ኣገዳሲ እዩ ካብኡ ተረፈ ኩሉ ምትእኻብ ኣብ ግብራዊ ስራሕ ከተኩርን ዓቕሙን ሓይሉን ኣደልዲሉ ስቃይ ህዝቢ ኤርትራ ዘሕፅረሉ ናይ ቃልሲ ኣገባብ ክስእልን ታሪኻዊ ግዴታ ከም ዘለዎ ምዝኽኻር ግቡእ እዩ ደጊም ኩሉ ህዝቢ ኤርትራ ስቃይ ህግደፍ ኣብ ቤቱ ኣትዩ ስድራ ቤታት ኤርትራ ብዘይካ ኣዝየን ውሕዳት ብቐረባን ርሑቕን ብግፍዕታት እዚ ስርዓት ተተንኪፈነን ሎሚ ነዚ ስርዓት ከም ምኻንየሉ ዝኽእል እንተልዩ እቲ እናሰምዐ ዘጽቀጠ ወይ ፍሉይ ቁጠባዊ ረብሓ ዘለዎ ተበላጺ ጥራሕ እዩ እቲ ቅድም ኣመንቲ ጀሆባ ክግፍዑ ኣድማ 20 ጉንበት ወዲብኩምን ተሳቲፍኩምን ዝተባህሉ ተጋደልቲ ንዓመታት ክእሰሩን ክቕርፈዱን መሰሎም ዝሓተቱ ስንኩላን ተጋደልቲ ካብ ጸላእ ብዝማረኽዎ ብረቶም ብገዛ ኣሕዋቶም ክቕተሉ ስድራ ቤታት ቶም ደቆም ኣብ ዝተፈላለየ ግዜ በቲ ውድብ ዝተቐትሉ ጀጋኑ ድሃይ ደቅና ንገሩና ኣቕውፁና እናበሉ ኣብ ፍቆድኡ ኮለል ክብሉን ከለዉ እንተላይቶም ዝመርሑ ዝነበሩን ኩሉ ሃገራውን ዓገብ ስለ ዘይበለን ነቲ ግናይ ኣካይዳ ስለ ዘይበድሆን እዩ እዚ ሕጂ ንሪኦ ዘሎና መዓት ወሪዱና ሽዑ ስቃይ ዝስርዓት ኣብ ቤትና ስለ ዘይኣተወ ባዕላትና ምኽንያት እናፈጠርና ነመኻንን ንኸዋውልን ስለ ዝነበርና ኢና ስቃይና በዚሑ ስቃይ ኣሕዋትን ብጾትን ብሓባር ስለ ዘይገጠምናዮ ሰባት ኣብ ሓድሕዶም እምነት ኣጥፊኦም ዝጣበቐሎምን ዝሓተሎምን ስለ ዘይተረኽበ ቅድም ኣይትኹን ከም ዝበሃል ቅድም ከይኮኑ ክጥንቀቑን ክፈርሑን ጀሚሮም ሎሚ ግን መከራ ህግደፍ ኣብ ኩሉ ቤት ኣትዩ ስለዚ ድሕሪ ደጊም ነመኻንየሉ ነገር የብልናን እዚ እዋንዚ ነቲ ሰውራ ኤርትራ ድሕሪ ምድምሳስ እዝናደውን ስርሒት ፈንቅልን ዝነበሮ ደረጃ እዩ ዝመሳሰል ኣብቲ እዋንቲ ህዝባዊ ግንባር ምስ ሓይልታት ይህወደግ ተዋሃሂዱ ብዝተፈላለየ ግንባራት ውሁድ መጥቃዕ ተኸፊቱ ዕምሪ ስርዓት ደርግ ዘሕፀረሉ እዋን እዩ ነይሩ ሽዑ ኣብ ፈቐዶ ግንባራት ክቡር መስዋእቲ እናኸፈሉ ዕምሪ መግዛእቲ ዘሕፅሩ ፊተ መሪሕ ተጋደልትን ሓፋሽ ህዝብን ነይሮም ስርዓት ደርጊ ከዓ በቲ ሓይልትዩ ወዲቑ ሕጂ ግን ስርዓት ግደፍ ብገዛእ ብረቱን ጥይቱን ባዕሉን ነብሱ እናቁሰለን እናርከሰን ነብሰ ቅትለት ብምፍጻሚዩ ህላዊኡ ዘብቅዕ ዘሎ ስለዚ ነቲ ባዕሉ ናብ ታሪኻዊ መቓብር ዘምርሕ ዘሎ ስርዓት ዝደፍኦን ዘሰናብቶን ሓይሊ ገና ኣይተረኽበን ስለ ዝኾነ ከኣዩ እዚ ኩሉ ለውጢ ዝደሊ ግን በናይ መንገድን ኣገባብን ክልውጥ ከም ዝኽእል ዘዕግብ ስእሊ ዘይብሉ ሓይሊ ካብ ፍቆድኡ መኣዝን ይእከል ዝብል ዘሎ ግን ከዓ ቀደም ቅድሚ 10 ዓመታት እውን ሓያሎ ሳዕ ይእከል ስለ ዝተባህለስ እቲ ሕጂ ዝድለ ዘሎ ግብራዊ ስራሕን ስጉምትን እምበር ጭርሖን ዘረባንሲ ኣይወሓደን እምበኣር እዚ ንትማልን ሎምን ንምንፅጻር ዝቐረበ ጽሑፍ ንሕሉፍ ተመክሮ ብምድሳስ ገለ ነገር ኣዘኻኺሩ ይኸውን እሞ ኣብ ልብና ይሕድሮ ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ናይ ሎሚ ሓፈሻዊ መደባትና ንምዝዛም ዳግማይ ዜና እንሆ ኣብ ሱዳን ሲቪላዊ ስርዓት ንምምስራት ኣብ መንጎ መሰጋገሪ ወተሃደራዊ ባይቶን ተቃውምቲ ፖለቲካውያን ውድባትን ናይ ዘተ መድረኻት ይካየድ ኣሎ ትማሊ ሶኒ 29 ሚያዝያ ኣብ ዝተኻየደ ዘተ ክልቲኦም ወገናት ክሳብ ምርጫት ሃገር ዝካየድ ግዝያዊ ናይ ልፍንቲ መሰጋገሪ መንግስቲ ንምቋም ተመያይጦም ብጀነራላት ዝተመርሐ መሰጋገሪ ወተሃደራዊ ባይቶ ሱዳን ንኽልተ ዓመታት ኣብ ስልጣን ክጸንሕ ምዃኑ ድሕሪ ምእዋጁ ህዝቢ ሱዳን ምእላይ በሽር ጥራይ ዘይኮነ ሙሉእ ናይ ስርዓት ለውጢ ብምጥላብ ተቃውምኡ ክሳብ ዝእዋንዚ ይቕጽል ብምህላዊኡ እቲ ባይቶ ምስ ፖለቲካውያን ሰልፍታት ናብ ምይይጥ በፂሕ ዘሎ
እንተኾነ ሓያሎ እስላማውያን ሰልፍታት ሱዳን ኣብቲ ምይይጥ ብዘይ ምስትታፈን ንዓኣተን ገሊሉ ዝቐውም መሰጋገሪ መንግስቲ ከም ዘይቅበልኦ ይገልጻ ኣለዋ ወተሃደራዊ ባይቶ ሱዳን ኣብቲ ሃገር ከገልግል ዝጸንሐ ስርዓት ሸሪዓ ከም ዝእለ እኳ እንተገለጸ ኣኽረርቲ እስላማውያን ሰልፍታት ከም ዘይጻወርዩ ዘጠንቀቕ እዚ ከምዚ ኢሉ እንከሎ መሰጋገሪ ወተሃደራዊ ባይቶ ሱዳን ስልጣኑ ናብ ሲቪላዊ ስርዓት ከሰጋግር ብምጽዋዕ ሓይልታት ፖሊስ እቲ ሃገር ስራሕ ደው ናይ ምባል ኣድማ የካይዱ ምህላዎም ምንጭታት ዜና ካብቲ ሃገር ይጠቕሱ ጅቡትን ቻይናን ኣብ ሞንጎአን ዘሎ ኩሉ ዓይነት ርክባት ብዝያዳ ንምዕባዩ ዘኽእለን ስምምዓት ከም ዝኸተማ ተገሊጹ ቻይና ኣብ ጅቡቲ ዘለዋ መደባት ከተዕቢ ከም እትደሊ ኣፍሊጣ እዘን ክልተ ሃገራት ነዚ ስምምዕ ዝኸተማ ፕሬዚደንት ጅቡቲ እስማኤል ዑመር ገለ ጎኒ ጎንቲ ካብ 25 ክሳብ 28 ሚያዝያ ኣብ ቤጂንግ ዝተኻየደ ዋዕላ ትበግሶ ቤልት ኤንድ ሮድ ምስ ፕሬዚደንት ሺ ጂፒንግ ብምርኻብ ድሕሪ ዘካየዶ ምይይጥ እዩ ፕሬዚደንት ገለ ብዘይካዚ ምስ ቀዳማይ ሚኒስተር ቻይና ሊ ሂስየን ሉንግ ብምርኻብ ኣብ ዝተጀመሩ ሽርክናታትን ብሕጂ ዝህልው ምትሕግጋዛትን ብምትኳር ዘትዩ ቻይና ካብ መሬታ ወጻኢ ሰራዊታ ዘስፈረትላ እንኳ ሃገር ጅቡቲ ክትከውን እንከላ ነቲ ኣብ ግማግም ባሕሪ ጅቡቲ ዝደኮነቶ ወተሃደራዊ ማዓስከራ ንምዕባዩ መዲባ ምህላዋ ይፍለጥ ኣብ ምህናፅ መንገዲ ባቡርን ምስፋሕ ወደባትን ዝኣመሰሉ ሓያሎ ፕሮጀክትታት ጅቡቲ ብሒታ እትርከብ ቻይና ነቲ ሃገር ብናይ ቢልዮናት ዕዳ ጅሆ ትሕዛ ከም ዘላየን ሃገራት ምዕራብ ዝወቕሳ ምስ ፍሕፋሕ ቻይና ናብዛ ስትራቴጂያዊ ኣቀማምጣ እትውንን ጅቡቲ ኣብቲ ሃገር ወተሃደራዊ ማዓስከራት ንዝውንና ኣሜሪካን ፈረንሳን ሻቕሎ ተሓዲሩ ከም ዘሎ በብእዋኑ ክጥቀስ ጸኒሕዮ ቱርክን ቀጠርን ሓበራዊ ልምምድ ነፈርቲ ኩናት ከም ዘካየዳ ኣገልግሎት ዜና ቱርኪ ሓቢሩ ኣብቲ ሓይልታት ኣየር ቀጠርን ቱርክን ዘካየድዎ ሓበራዊ ወተሃደራዊ ልምምድ ሓይሊ ኣየር ኣሜሪካውን ተሳቲፉ ኣብ ቀጠር ቀዋሚ ወተሃደራዊ ማዓስከር ዘለዋ ቱርኪ ብምወላ ቀጠር ኣብ ሶማልን ሱዳንን ማዓስከራት ትኸፍት ከም ዘላ በብእዋኑ ክግለጽ ጸኒሕዮ እቲ ኣብ 27 ሚያዝያ ኣብ ኣዶሓ ዝተኻየደ ሓበራዊ ልምምድ ነፈርቲ ኩናት ቱርክን ቀጠርን ከም ግብረ መልሲ ናይቲ ግብፂ ሕቡራት ኢማራትን ስዑድ ዓረብን ኣቐዲመን ዘካየድኦ ልምምዳት ምዃኑ ወተሃደራውያን ተንተንቲ የረድኦ ኣብ ሃገራት ወሽመጥ ዓረብ ኣብ ሞንጎ ቀጠርን ስዑድ ዓረብን ተፈጢሩ ዘሎ ምክፍፋል ንዞባ ቀርን ኣፍሪቃ ሓዊስካ ንሓያሎ ሃገራት ናብ ናይ ወገነይ ወገንካ ፖለቲካ ደፊእዎ ከም ዘሎ ይፍለጥ ዝኸበርኩም ሰማዕትና ነዚ ሰዓዚ ተዳልዩ ዝነበረ ሓፈሻዊ መደባትና ኣብ ዝፈጺምና ኣለና ሬድዮ ኤረና